ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ዝኸበርኩም ኣሕዋትን ኣሓትን፣ ከመይ ኣምሲኹም? ኣብ ናይ ሎሚ ምሸት ትምህርትና ወይ እውን ኣስተንትኖና ኣብ ግላዊ ሱባኤ ዝምስረት መንፈሳዊ ዕቤት ብዝብል ኣርእስቲ ከነስተንትን ኢና። ኣብ ግላዊ ሱባኤ ዝምስረት መንፈሳዊ ዕቤት። እዚ ርእስቲ እዚ ኣብ ህይወትና ብዘይ መጠን ወሳኒ እዩ። ብዙሕ ግዜ ብዙሕ ሰብ ኣብ መንፈሳዊ ህይወት ክዓቢ፣ ለውጢ ከምጽእ፣ ኣብ ክርስቶስ ህይወት ክመላለስ ብዙሕ ግዜ ይደሊ እዩ። በዚ ንምግባር ናይ ለውጢ ህይወት ንምንባር ንደሊ እንተ ደኣ ኮይና፣ ኣብ ግላዊ ሱባኤ ዝተመስረተ መንፈሳዊ ዕቤት ክነርኢ የድልየና። እዚ ናይ ግላዊ ሱባኤ ብሓቂ ነቲ ኣብዚ ምድሪ እዚ ክንኮኖ ንደሊ መንፈሳዊ ኣነባብራን ዕቤትን ብኸመይ ዝኣመሰለ መንገዲ ክንናበሮ ከም ዘለና ዝሕግዝ ስለ ዝኾነ ኸዓ፣ ብሓቂ ነፍሲ ወከፍ ሰብ ኣብ መዓልታዊ ህይወቱ ኣብ ክርስትንኡ ክለማመዶ ዘለዎ ናይ እግዚኣብሔር ጸጋ እዩ ክበሃል ይከኣል። ግላዊ ሱባኤ ክንብል እንከለና እንታይ ማለትና እዩ? ግላዊ ሱባኤ እንታይነትካን ጭቡጥ መንፈሳዊ ኩነታትካን ብንጹር ፈሊጥካ፣ ፈሊኻን ነቲ ኮይንካዮ ዘለኻ ምስቲ ክትኮኖ ዝግብኣካ ህይወት ኣነጻጺርካ፣ ንዝጎደልካዮ ክትንሳሕ፣ ንዝመላእካዮ ኸኣ ንኣምላኽ ሳላ ጸጋኡ ብምዕዋትካ እተመስግነሉ፣ ብፍሉይ ከኣ ኣብ ታቦት ሕልናኻ ምስ ኣምላኽካ እትዋስኣሉ ኣስተንትኖ ሕሩይ ግዜ ክንብሎ ንኽእል። ንገዛእ ርእስናን ንውሽጣዊ ኩነታትናን ቁም ነገርን ኣብ ቅድሚ ዓይኒ ሕልናና፣ ማለት ኣብ ቅድሚ ኣምላኽና ምምርማር ዓቢ ነገር እዩ። ምኽንያቱ ዘምጽኣና ዓላማ ንእግዚኣብሔር ኣኽቢርካ ኣብዚ ምድሪ እዚ ምሕላፍ ወይ እውን ዝተለወጠ ህይወት ምንባር እዩ። ኣብዚ ተግባር እዚ ናይ ግላዊ ሱባኤና ማንም ሰብ ክትክኣና ኣይክእልን እዩ። ኣብ ሕልናኻ ወፊርካ ወይ ኣውፊርካ ዝኾነ ነገር ክትድቅስ ኣይከኣልን እዩ። ኣብ ሕልናና ኣውፊርናዮ ዘሎና ሓሳብ እምበኣር ክንልወጥ፣ ክንቅደስ፣ ምስ ክርስቶስ ሓቢርና ክንነብር፣ ናቱ ኣገልገልቲ ክንከውን፣ ኣብዚ ምድሪ እዚ ኸዓ ንዕኡ ኣኽቢርና ክንሓልፍ እዩ። እዚ ሓሳብ እዚ እንተ ደኣ ኣብ ህይወትና ኣቐሚጥና ኣለና ኮይንና እምበኣር፣ ኣሕዋተይን ኣሓተይን፣ ክንፈልጦን ክንርድኦን ዝግብኣና ነገር ኣሎ። በዚ ምኽንያት እዚ ኣብ ህይወትና ዕዉት ግላዊ ሱባኤ ዝኸውን ነፍሲ ወከፍ ብዝግባእ ተሰናድዩ ምስ ዝኣትዎ እዩ እምበር፣ ስለ ዝተሰብከልናን ስለ ዝተነግረናን ኣይኮነን። ዕዉት ሱባኤ ክግበር ዝከኣል መንነትካ ኣብ ቅድሚ ኣምላኽ እንተ ኣነጺርካ ጥራሕ እዩ። እዚ ኸኣ ድኹም ምዃንካ፣ ጸጋ ከም ትደሊ፣ ለውጢ ከም ትደሊ፣ ብዝሓለፈ ህይወትካ ከም ዝተሓለለካ እሞ ኣብ ቅድሚ እግዚኣብሔር መጺእካ እግዚኣብሔር እንደገና ክሰርሓካ ክሕድሰካ ኣብ ዝተመነኻሉ መንነትካ ክቕየር ናይ ግድን እዩ። እዚ በብግዜኡ እግዚኣብሔር ዝህበና ዘሎ ሕሩይ ናይ ምምላስን ምሕዳስን ግዜ እምበኣር ብግቡእ ክንጥቀመሉ ክንጽዕር የድሊ። ከመይ ሰብ ኣብ ዘለኣለምነት ምስ ኣተወ በቲ ክኾኖን ክነብሮን ኮይንዎን ዝተረኽበን ተመዚኑ እዩ ንዘለኣለማዊ ፍርዲ ዝቕበል። ኣብ ናይ ዘለኣለማዊ ክብሪ ክንኣቱ ንደልየት እንተ ደኣ ኣለና ኮይኑ፣ በቲ ዝኣመንናዮን በቲ ዝተረዳእናዮን በቲ ዝተቐበልናዮን በቲ ዝተበሰረና ቃልን ሒዝናዮ ንኸይድ ክርስትያናዊ ሞራላዊ ህይወትን ኢና ኣብ ናይ ዘለኣለማዊ ፍርዲ እንበጽሕ። ኣብዚ ግዜ እዚ ክንልወጥ ክንሕደስ ንኽእል ኢና። ከመይ? ፍቓድና ስለ ዝሃብና። ፍቓድና ኸኣ ንጎይታናን ኣምላኽና መድሓኒና የሱስ ክርስቶስ ነቲ ሓደ ዘለኣለማዊ መርዓዊና እናሃብና እዩ። ግላዊ ሱባኤ ክንብል እንከለና ንድኻምነትና ሰጊርና ንውሳኔናን ንቓል ኣምላኽናን ኣብ ቅድሚ ዓይንና ጌርና ሓቢርና ነስተንትኖ ቅዱስ። ቅዱስ እዋን እዩ። ስለዚ ዝኾነ ሰብ ክርስትያን ዘበለ እዚ ግላዊ ሱባኤ ክለማመዶ ኣለዎ። ብዙሕ ግዜ ኣብ ህይወትና ዘይተመለሱ ሕቶታት ንሪኦም ምስ ኣምላኽ ካብ ዘለና ርክብ ዝምንጩ እዩ። እዚ ምስ ኣምላኽና ጥቡቕ ዝኾነ ርክብ ክህልወና ንደሊ እንተ ደኣ ኮይንና ግላዊ ሱባኤ ክንለማመድ የድልየና። ምክንያቱ ህልውን ጭቡጥን ኩነታትና ርኢና ብዝተሓደሰ መልክዕ ናብቲ መንፈሳዊ ዕቤት ኣቢልና ምእንቲ ክንጓዓዝ። እዚ ግላዊ ሱባኤ እዚ ከዓ እዩ ብሓቂ ኣብቲ መንፈሳዊ ዕቤትና ዕቤት ንርኢ ከም ዘለና፣ ንቅድሚት ንስጉም ከም ዘለና ዘረድኣና። ቅዱስ ጳውሎስ ንጢሞቴዎስ ክምዕዶ ከሎ እንታይ ይብል? እናዓበኻ ትኸይድ ከም ዘለኻ ኣብ ኩሉ ሰብ ይፈለጥ ይብሎ። እዚ ዝበሎ ግን ኣቐዲሙ ዝበሎ ሓደ ቃል ነይሩ እዩ። ንህይወትካ ኣምልኾ ኣለማመዳ፣ ሱባኤ ኣለማመዳ፣ ጸሎት ኣለማመዳ እናበለ ከዓ ይምዕዶ። ዝሓለፈ ኩነታትና ምዝካር ናይ መጻኢ ኩነታት ህይወትናን ዕላማናን ብምልኣት ከም ዝተሓደሰ ክንርኢ ይኽእለና እዩ። እዚ ከዓ ንህይወትና ብቐጻሊ ከም ዝህብትምን ከም ዝመስልን ይገብሮ። ዝሓለፉ ተዘክሮታት ኣለውና። እዞም ተዘክሮታት እዚኦም ዓወታት ይኹኑ ውድቀታት፣ ንመለኮታዊ መደብ ከም ዝግባእ ክንግንዘብ ይኽእሉና እሞ ብናጽነትን ብለጋስነትን መልሲ ክንህብ ብሱላት ይገብሩና። እዚ ንዝሓለፉ ኩነታትና ርኢና ዝተዓወትናዮምን ዝወደቕናዮምን ዝኸሰርናዮምን ዝደለብናዮምን ርኢና ኣብቲ መለኮታዊ መደብ ናይ ድሕነት እግዚኣብሔር ክንኣቱ ብናጽነት ብለጋስ መልሲ ከዓ እኒሆ ጎይታይ መጺአ ኣለኹ ኣብ ቅድሜኻ ክትፍውሰኒ ክንብሎ የኽእለና ማለት እዩ። ናይ ወዲ ሰብ ብስለት መጠኑ ኣብ መዓልታዊ ጉዕዞ እዩ ዝፍለጥ። እንታይ ደኣ ሰብ ኩለንትኡ ኩለንተናኡ ሓደ ክፍሊ ናይ መላእ ትምህርቲ ክርስትና እዩ። ኩለንተና ርኢና እንተ ደኣ ኮይና ሓደ ክፋል ናይቲ ዝፈለጥናዮ ናይ ዝተምሃርናዮ ኢና ዘለና። እዚ ትምህርቲ እዚ ከም ወሰኽ ዘይኮነስ ዓሚቑን ምስኡ ዝተዋሓደን ካብኡ ዘይፍለይ ናይ ብሱል ሰብ እንታይነት እዩ ዘረጋግጽ። ትምህርቲ ክርስቶስ ዘድልየና ዘሎ ወይ ቃል እግዚኣብሔር ክንምሃር ዘድልየና ዘሎ ኣብ ብስለት ምእንቲ ክንበጽሕ እዩ። እዚ እዩ ንክርስቶስ እናጠመትናዮ እወ ድሕረይ ዘሎ እናረሳዕኩ ንቅድመይ ናብ ዓስቢ ዓወት እጎይ ኣለኹ ዝበሎ ሃዋርያ ጳውሎስ። በዚ ሓሳብ እዚ ተረዲኡ ቅዱስ ጳውሎስ ንዓይ ይብል ሓድሽ ሰብ ዝብሎ ኩለንተናኡ ብጥበብን መንፈስ ቅዱስን ዝበርሀ እዩ። በተሓሳስባ ቅዱስ ጳውሎስ ሓድሽ ሰብ፣ ዝተለወጠ ሰብ፣ ኣብ ሱባኤ ኣትዩ ህይወቱ ዝመዘነ ሰብ ዝብሎ ብጥበብን መንፈስ ቅዱስን ዝበርሀ ሰብ እዩ ይብሎ። ንገዛእ ርእሱ ናብ ክርስትና ክኣቱ እንከሎ ን3 ዓመት ዝኣክል ብጾምን ጸሎትን ተጋድሎን ብናይ ቃል እግዚኣብሔር ጽን ምባልን ሕልናኻ ምፍታሽን ሓድሽ ህይወት ብክርስቶስ ናይ ምንባርን ዝተለማመደ ስለ ዝኾነ ከዓ ካብቶም ኩሎም ሃዋርያት ናይ ሱባኤ መምህር፣ ብፍላይ ከዓ ናይ ግላዊ ሱባኤ መምህር ዘብሎ ሃዋርያ ጳውሎስ እዩ። ንሱ ኣብቲ ምድረ በዳ፣ ኣብቲ ጸሎት፣ ኣብቲ ጾም፣ ኣብቲ ተጋድሎ ነብስኻ ምውጻእ ንክርስቶስ ዝያዳ ከም ዝረኸቦ እሞ እቲ ምስ ክርስቶስ ዝተለማመዶ ህይወት ተመሊሱ ነቶም ብክርስትና ዝወለዶም ኣሕዋትን ኣሓትን ኣቦታትን ኣዴታትን መንእሰያትን ህፃናትን ከዓ ኣብ ዝተፈላለዩ መልእኽትታቱ እቲ ብህይወት ብክርስቶስ ዝንበር ህይወት መንፈሳዊ ዕቤትን ክገልጸሎም ንሪኦ። እዚ ብርሃን እዚ ንሰብ ከም ሰብ ከም ዘብርሆን ከም ዘሐድሶን መንፈሱ ከም ዘሕድረሉን ካብ ቅድሚ ሕጂ ኣጸቢቑ ሰብ ክፈልጦ የድሊ። እዚ ኩሉ ኩነታትና ብብርሃን መንፈስ ቅዱስ ክንምራሕ ከም ዘለና ዘረድእ እዩ። ስለዚ ንእግዚኣብሔር ዝተወፈየ ዘይምለስ መባእ ኢና ኮይንና ዘለና ማለት እዩ። ንእግዚኣብሔር ሓንሳብ ተዋሂብና ኢና። ንክርስቶስ ሓንሳብ ጎይታን መሲሕን ጌርና ብህይወትና ተቐቢልና ኢና። ነቲ ጎይታን መሲሕን ጌርና ዝተቐበልናዮ ክርስቶስ እምበኣር እቲ መባእ እቲ ክንምንጥሎ፣ መባእ ናይ ህይወትና ክንምንጥሎ ኣይንኽእልን። ሓንሳብ ናይ ክርስቶስ ተዋሂብና ኢና። በዚ ምኽንያት እዚ እቲ ናይ ሓደ መንእሰይ ሰብኣዊ ወገኑ ንመምህሩ ቀንዲ ኣተኩሮ ክኸውን ይግባእ። ነፍሲ ወከፍና መምሃራን ኣለውና ኣብ ህይወትና። ኣብ ክርስትና ግን ሓደ መምህርና የሱስ ክርስቶስ እዩ። ስለዚ ከም ተምሃሮ ናይ የሱስ ክርስቶስ መጠን ኣተኩሮና ነቲ ቀንዲ መምህርና ክኸውን ኣለዎ። እዚ ከዓ መምህር ህይወት ክርስቶስ እዩ። ስለዚ ግላዊ ሱባኤ ዝሓለፉ ኩነታት ህይወትና የዘኻኽረና። ማለት ኣብ ግዜ ደቂ ተስፋ፣ ኣብ ግዜ ደቂ ድሕነት፣ ኣብ ግዜ ደቂ ፈውሲ፣ ደቂ ምምላስ ወይ ከዓ ኣገልገልቲ እግዚኣብሔር ኣብ ዝኾንናሉ እዚ ጸዋዕታ እዚ ስለ ዝጀመርና ድሒርና ከዓ መላእ ኩለንተናና ንእግዚኣብሔር ኣወፊና መሪጽናዮ እንነብረሉ ናይ መንፈስ ቅዱስ ጉዕዞ ኩሉ ኣብኡ ዝተጠቓለለ እዩ። በዚ ሓሳብ እዚ እምበኣር ሓደ ሓሳባት ከነስተንትን። ቀዳማይ፣ ግላዊ ሱባኤ ሓቀኛ ንምዃን ይሕግዘና። ስለዚ ኣብ ህይወትና ግላዊ ሱባኤ ክነዘውትር እንከለና ሓቀኛታት ንምዃን ይሕግዘና። ብሱል ሰብ ንርእሱ ይፈልጥ፣ ማለት መንነቱ ቅድም ከመይ ከም ዝነበረ፣ ሕጂ ከመይ ከም ዝኾነ፣ ዳሕራይ ከኣ ከመይ ከም ዝኸውን ከም ዝግብኦ ይረድኦ። ስለዚ ሓደ ሰብ ኣነ ብሱል እየ፣ መንነተይ ይፈልጥ እየ፣ ቀደም ከመይ ነይረ፣ ሕጂ ከመይ ኣለኹ፣ ንዝመጽእ ከመይ ኣለኒ ክኸውን ይግብኣኒ ንኽብል ግላዊ ሱባኤ ናብ ሓቀኛ መንፈስ እዩ ዘምጽኦ። ስለዚ ካብ ስምዒት ገዛእ ርእስና ወጺእና ብመንፈስ ኣምላኽ ምእንቲ ክንምራሕ ክንክእል ግላዊ ሱባኤ ክንለማመድ ናይ ግድን እዩ። ካልኣይ፣ ግላዊ ሱባኤ ጽንዓት ኣብ ድኻምነትና ይውህበና። ኣብቲ ደኺምናዮ ዘለና ወገን ከነለልን እሞ ጸኒዕና ክንዋጋእ ግላዊ ሱባኤ ይጠቕመና። ብዙሕ ግዜ ብሱል ሰብ ጽኑዕ ማለት ከም ዝኾነ እዩ ዘስምዕ። እንተኾነ ግን ብሱል ምዃን ማለት ፍጹም ምዃን ማለት ኣይኮነን። ብሱል ሰብ ጽኑዕ እዩ፣ ምኽንያቱ እናተቓለሰ ዝነብር እዩ። ናብ ዓስቢ ዓወት ንኽበጽሕ ኣረጊት ሰብነት፣ ኣረጊት ኣተሓሳስባ፣ ኣረጊት ኣነባብራ፣ ኣረጊት ኣካይዳ ኩሉ እወ ብክርስቶስ እናቐንጠጠ በቲ ክርስቶስ ዝህቦ ጸጋ ዝነብር ሰብ እዩ። ኣብዚ ምድሪ ክሳብ ዘሎና ኸስ ኣይበሰልናን፣ ቁሩብ እቲ ብስለትና። ከመይ ኣብዚ ምድሪ እዚ ወላ ሓንቲ ፍጽምና ስለ ዘየልቦ። እንተኾነ ግን ኣብ ድኻምነት ጽንዓት ብምርካብ ክንበስል ንኽእል ኢና። ኣብቲ ደኺምናዮ ዘለና ጸኒዕና ክንዋጋእ እንተ ጀሚርና ብሱላት ክንከውን ንኽእል። ብኸመይ? መጀመርያ ዘይብስለትና ምቕባል። ዘይብስለትና ምቕባል። ካልኣይ፣ እቲ ዘይብስለትካ ምኽንያቱ ኣበይ ምዃኑ ምፍላጥ። ዘይብስለትካ እንድሕር ተቐቢልካ፣ እቲ ዘይብስለትካ ምኽንያቱ ኣበይ እዩ ዘሎ፣ መሰረቱ ኣበይ እዩ ዘሎ ክትፈልጥ የድሊ። ብዙሕ ግዜ እዚ ከይተገብረ ይተርፍ እዩ። ምእንቲ እዚ ኣብ ህይወትና ትምህርቲ ስነ መዕበያ ጎዲሉ ኣሎ ማለት እዩ። ናይ ስነ መዕበያ ክርስትያናዊ ኩስኮሳ ጎዲሉ ኣሎ። በዚ ኸዓ ብዙሕ ሰብ ሎሚ ኣብ ግዜና እናተሳቐየ ዝነብር ዘሎ፣ ብፍላይ ካብ መንእሰይ መንገዲ ጠፊእዎ፣ ዝሕብሮ ጠፊእዎ፣ ጉዕዝኡ ዝከናኸኖ ጠፊእዎ፣ መንገድታት ጠፊእዎ ዝኸይድ ዘሎ እሞ እግዚኣብሔር ከዓ ካብ ዝተበጊሱ ህዝበይ ሰኣን ፍልጠት ይጠፍእ ኣሎ ኣብ ምባል በፂሑ ዘሎ ማለት እዩ። ስለዚ ሕመቕና ኣብ ዝዛየደሉ ብዙሕ ግዜ ናብ ብስለት ገፅና ክንስጉም ኣይንኽእልን ኢና። ስለዚ ሕመቕ እንድሕር ደኣ ዛይዱ ኣሎ ኮይኑ ክንሕደስ የድልየና። ኢሳይያስ ነቢይ ኣብ ምዕራፍ 40 29 31 እንታይ ይብል? ኣጉባዝ ይወድቁን ይሕለሉን፣ ኣባጽሕ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ፣ በኽናፍ ይድይቡ፣ ይጎዩ ኣይሕለሉን፣ እንተኸዱ ኣይደኽሙን። ጎይና ዘይንሕለለሉ፣ በኽናፍ ንድይበሉ፣ ኣዒንቲ እግዚኣብሔር ንርእየሉ፣ እወ ጉዕዞና ዝሰምረሉ፣ ኣብቲ ግላዊ ሱባኤ ኣቲና ንገብሮ ናይ እምነትን ተኣማንነትን ናይ ለውጥን ናይ ቅድስና ህይወትን እዩ። እዚ ስለ ዝኾነ ወትሩ ግዜ ኣብ ቃልሲ ኣብ ውግእ ንርከብ ከም ዘለና ክንሓስብ የድሊ። ቅዱስ ጳውሎስ ስለ ዘጋጠሞ እዩ ዝዛረብ ዘሎ። እዚ ኸዓ ኣብቲ ካልኣይ ቆሮንቶስ ምዕራፍ 12 ቁጽሪ 7 ክንረኽቦ ንኽእል ኢና። ካልኣይ ቆሮንቶስ ምዕራፍ 12 ቁጽሪ 7፣ ንጎይታ ነዚ ስቓይ እዚ ካባይ ከርሕቖ ሰለስተ ግዜ ለመንክዎ። ጎይታ ኸዓ እንታይ ኢልዎ? ጸጋይ ይኣኽለካ፣ እቲ ምሳኻ ዘሎ ጸጋ ኣለልዮ፣ ፍለጦ እዩ። ስለዚ ምሳና ዘሎ ጸጋ፣ ምሳና ዘሎ ውህበት፣ ምሳና ዘሎ ናይ እግዚኣብሔር ሓይሊ፣ ምሳና ዘሎ ናይ እግዚኣብሔር ረድኤት ክንርዳእ እንተ ኮይና፣ ኣብ ግላዊ ሱባኤ ኣቲና ህይወትና ክንምርምር ኣብ ዝጀመርናሉ ግዜ፣ ምሕረት እግዚኣብሔር፣ ጸጋ እግዚኣብሔር፣ ሓይሊ እግዚኣብሔር፣ ጥበብ እግዚኣብሔር፣ ፈውሲ እግዚኣብሔር ኣባና ዝያዳ ዓዚዙ ንሪኦ እሞ ካብኡ ተበጊስና ክንጓዓዝ የኽእለና ማለት እዩ። ስለዚ ኣብ ግላዊ ሱባኤ ኣትዩ ንህይወቱ ዝመርመረ ሰብ ወይ ከዓ ድኻምነቱን ብስለቱን ኣበይ ከም ዘሎ ዘነጸረ ሰብ ኣብ መወዳእታ እንታይ ክብል ዝኽእል? መሓረኒ ጎይታይ ኣብ ምባል ክበጽሕ ይኽእል። እግዚኣብሔር ከዓ ኣብ ክንዲ ድኻምነትና ጽንዓት የልብሰና። ብሓጺሩ ክፍኣትና እናስተንተና ኣባና ምምሕያሽ ይስዕብ። ዘይምብሳልና እንድሕር ተገንዚብና ከዓ ኣባና ሓቅነት ዘለዎ ጉዕዞ ናይ እምነት ንክንጓዓዝ የኽእለና ማለት እዩ። ሳልሳይ፣ ግላዊ ሱባኤ ንቕድሚት ክንስጉም ልብና ይኸፍተልና። ኣብ ግላዊ ሱባኤ ዝተለማመደ ሰብ ንቕድሚት ንኽስጉም ልቡ ይኸፍተሉ። ሰብ ብመሰረቱ ካብ ገዛእ ርእሱ ክወጽእ ዝተጸውዐ እዩ። በተሓሳስባኹም ተለወጡ እዩ ዝብል ወንጌል። ስለዚ ካብ ገዛእ ርእስና ክንወጽእ የድሊ፣ ወይ እውን ከምቲ ኣብ ሉቃስ ምዕራፍ 14 ንረኽቦ፣ እወ፣ መስቀሉ ሒዙ ደድሕረይ ዘይስዕብ ዘበለ ኩሉ ንዓይ ዝተገብአ ኣይኮነን እዩ። ስለዚ ካብ ገዛእ ርእስና መፂና በተሓሳስባ ክርስቶስ፣ በነባብራ ክርስቶስ፣ ብኣብነት ናይ ክርስቶስ ምእንቲ ክንከይድ እዩ። ናይ ብሓቂ ሰብ ክንከውን እንተ ደኣ ንደሊ ኮይና ንርእስና ክንሸንፍ ኣለና። ማለት ሰብ ብዘይ መጠን እንተ ደኣ ተጠንቂቑ ንርእሱ ናይ ምትዕርራይ ዕድሉ ዝነኣሰ እዩ። ግን ተቢዑ ንቕድሚት ክስጉም እንተ ደኣ ክኢሉ ግን ናጻ ሰብ እዩ። ብሱል ሰብ ብትብዓት ንርእሱ ንቕድሚት ክውርውር ዝመረጸ ሰብ እዩ። ስለዚ ብሱላት እንተ ደኣ ኮይና ብትብዓት ንቕድሚት ናብ ዓስቢ ዓወት፣ ናብቲ ብክርስቶስ ዝርከብ ህይወት ክንመርሕ ንኽእል ማለት እዩ። በዚ ኸዓ ሓቀኛ መንነት ንለብስ እሞ ከም ናትናኤል ዓበይቲ ነገር ንርእን ንገብርን። ገርሀኛታት ኮይና ንመላለስ። እንተኾነ ግን ብጥበብ እግዚኣብሔር ዝተመራሕና፣ ብመንፈስ ቅዱስ ዝተመራሕና ስለ ዝኾንና ከኣ እግዚኣብሔር ከኣ ንጽህቲ ነፍሲ ስለ ዝሃበና ብሱላት ኮይና ንመጻኢ ክንጥምትን ነቲ ጎይታ የሱስ ክርስቶስ ኣብ መስቀል ዝፈጸሞ መዳርግቲ ኣልቦ ዝኾነ ድሕነት ተቐቢልና ኣብ ህይወትና ኣስተማቒርና ብክርስቶስ ዝርከብ ህይወት ተሓዲስና ክንነብር ይኽእለና ኣሎ ማለት እዩ። ዝኸበርኩም ብክርስቶስ ኣሕዋትን ኣሓትን። ራብዓይ፣ ግላዊ ሱባኤ ህይወትና ንክርስቶስ ከነወፍዮ የተባብዓና። ኣብ ግላዊ ሱባኤ ኣቲና ንህይወትና ክንምርምር፣ ምስ እግዚኣብሔር ገለ መዓልትታት ክነሕልፍ ኣብ ዝመረጽናሉ ሱቕታን መንፈሳውነትን እምነትን ንስሓን ንበቀል ኣምላኽን ቁርባንን፣ እወ፣ ተጋድሎን ጾምን ኣብ ዝገበርናሉ ግዜ ዘተባብዓና ነገር ወይ ዘምጽኣና ሓድሽ ሓሳባት እንተ ደኣ ኣሎ ኮይኑ፣ ህይወትና ንእግዚኣብሔር ከነወፍዮ እዩ። ሰብ ብግዲ ንርእሱ ንገለ ከወፊ ኣለዎ። ንመን ወይስ ንምንታይ ከም ዝወፎ ደኣ ይውሰን እምበር፣ ብግዲ ንርእሱ ከወፍስ ኣለዎ። ንመን ኢና ነወፍዮ፣ ብኸመይ ኢና ነወፍዮ፣ ንዓና ይምልከት። ግን ነወፍዮ ክንመርጽ የድልየና። ኣብዛ ሓሳብ ዝዘራረብ ዘሎ ኸዓ ህይወትካ ንክርስቶስ ምውፋይ ማለት እዩ። ንሱ ኸዓ እንታይ ማለት እዩ? ኣብ ዝኾነ ዓይነት ህይወት ንበር፣ ክርስቶስ ዝኸብረሉ ህይወት ምእንቲ ክትነብር ብኡ ክትምራሕ ምውሳን ማለት እዩ። እዚ ኸዓ እቲ ወትሩ ግዜ ንብሎ ናይ ግሊ መድሓኒኻን ጎይታኻን ጌርካ ካብ ዝተቐበልካሉ፣ ካብታ ካብ ግዜ ጥምቀትካ ሜሮን ቁርባን ተቐቢልካ ኣብ ቤተ ክርስቲያን ትነብረላ ዘለኻ፣ ኣብኣ ጸኒዕካ ምንባርን ጸኒዕካ ምውጋእን ዘሕትተልና ጉዳይ እዩ። ንርእሱ ባዕሉ እንተዘይኣወፍዩ፣ ሓደ ሰብ ናብ ዘይፍለጥ ሓደ ጎይታ ባርያ ኮይኑ ኣሎ ማለት እዩ። እዚ ባርነት እዚ ኸዓ ዘሕዝን እሞ ኸዓ ሓጋዚ ዘይብሉ ንበይኑ ባርያ ዝገብሮ እዩ። ብዙሕ ሰብ ሎሚ መንገዲ ጠፊእዎ፣ ጎደናታት ጠፊእዎ፣ መንገዲ እግዚኣብሔር ጠፊእዎ ዝነብር ዘሎ ንክርስቶስ ስለ ዘይመረጾ እዩ። የሱስ ካብ ብንጹር ነጊሩና እዩ፣ መንገድን ሓቅን ህይወትን ኣነ እየ፣ ብዘይ ብኣይ ናብ ኣቦይ ክበጽሕ ዝኽእል ሓደ እኳ የልቦን። ንሓቂ ክትፈልጥዋ ኢኹም፣ ሓቂ ሓራ ክተውጽኣኩም እያ ኢሉ ዝተደጋገመ ከምዚ ዝኣመሰለ ቃላት ዝዛረበና ዘሎ፣ ብዘይካኡ መድሓንን ጎይታን መሪሕ ናይ ህይወትን ከም ዘየልቦ ተረዲእና ርእስና ከነወፍየሉ ዝግባኣና። ርእስና ኣብ ዘወፈየሉ ኸዓ ክርስቶስ ክሕድሰናን ክባርኸናን ኣብ ሓድሽ ህይወት ክእትወና ንኽእል። ነዚ ንምግባር እዩ እምበኣር ግላዊ ሱባኤ ክንለማመድ ንሕተት ዘለና። ንርእሱ ከወፊ ዘይደሊ ንበይኑ ዝነብር፣ ኣብ ጥርጥር ይነብር። ንሓደ እኳ ኣይኣምንን። ዓርኪ ወይ መሓዛ ወይ ራእይ ወይ ኣምላኽ የብሉን። ዝኾነ ሰብ ክቐርቦ ኣይደልን። ወረ ግን ርእሱ እውን ኣይኣምናን እሞ መወዳእታ ብዘየሉ ፍርሓት ክህደን ይነብር። እንታይ ማለት እዩ? ኣብ ዘይተደለየ ርእስኻ ምቕታል፣ ርእስኻ ምዕማጽ፣ ኣብ ካልእ ሓሽሻት ምእታው፣ ክሕደት ምፍጻም፣ ኣብ እግዚኣብሔርን ኣብ ምሕረቱን ምጥርጣር፣ ኣረመንነት፣ እውን ኣብ ዘይረብሕ ፍልስፍናታትን ዘይቅዱስ ፖለቲካዊ ስርዓታትን ይነብር ማለት እዩ። ብሱል ሰብ ግን ኣነ ርእሰይ ዝኸኣልኩ እየ ኣይብልን። ኣነ ብክርስቶስ እየ ዝኽእል እዩ ዝብል። ንሱ ንኻልኦት ከም ዝጠቅም ይርድኦ ስለ ዝኾነ ኸዓ ምእንቲ ጥቕሚ ካልኦት ንነብሱ ንኣምላኽ ኣሕሊፉ ዝህብ ሰብ። እንታይ ማለት እዩ? ሓንሳብ ናይ ክርስቶስ ምስ ኮንካ ካልኦት እውን ከማኻ ድሒኖም ምእንቲ ክመጹ ርእስኻ ተወፊ። ንርእሱ ዝምንን ሰብ ናጻ እዩ ዝኸውን። ምኽንያቱ ንህይወቱ ክርስቶስ ስለ ዝመርሓ፣ ብክርስቶስ ትምራሕ ህይወት ከኣ ኣብ ውሑስ ህይወት እያ ትነብር። ነዚ እዩ ዳዊት ኣብ መዝሙር 23 እግዚኣብሔር ይጓሰይ ዝጎድለኒ የብለይን ኣብ ምባል ዝበጽሐ። ነዚ ኩነት እዚ ኣብ ህይወት ቅዱስ ጳውሎስ ክንምልከቶ ንኽእል ኢና። ቅዱስ ጳውሎስ እንታይ ይብል? ኣነ ምቑሕ ብክርስቶስ እየ፣ ናይ ክርስቶስ እሱር እየ። ኤፌሶን 4:1። ናይ ክርስቶስ እሱር ማለት እንታይ ማለት እዩ? ኣብ ክርስቶስ ህይወት ኣትየ ዘለኹ እየ፣ ተጣሚረ ዘለኹ እየ፣ ምስኡ ሓቢረ ዘለኹ እየ። ኣብ ፍቅሪ ክርስቶስ ተኣሳሲርና፣ ልክዕ ከምቲ ሓደ እሱር ምስቲ ካልኣይ እሱር ብሓፂን ዝእሰር ኣነን ክርስቶስን ከዓ ብፍቕሪ ተኣሳሲርና ኣለና፣ ብድሕነት ተኣሳሲርና ኣለና፣ ብበረኸት ተኣሳሲርና ኣለና። ኣነ ናተይ ስለ ዝገበርክዎ ንሱ ናቱ ስለ ዝገበረኒ ኣነ እሱር ናይ ክርስቶስ እየ። ግን እሱር ክበሃል ከሎ ከምቲ ዓለማዊ ንፈልጦ ቋንቋ ዝምቋሕ ዝቕጥቀጥ ገለ ዘይኮነሲ ኣብ ፍቕሪ ኣብ ሕቑፊ ዝነብር ምዃኑ እዩ ቅዱስ ጳውሎስ ናፃ ከም ምዃኑ እዩ ዘረድኣና ዘሎ። ቀዳማይ ቆሮንቶስ ምዕራፍ 8:13። እሱር ሰብ እምበኣር ንርእሱ ይፈልጥ እዩ። ኣብ ድኻምነቱ ጽንዓት፣ ኣብ ናይ ኣገልግሎቱ ናጽነት፣ ኣብ ምትእምማን፣ ኣብ ፍቕርን ንህይወቱ ኣሕሊፉ ዝህብ ስንዱው ሰብ ኢልና ንጽውዖ። ዝኸበርኩም ብክርስቶስ ኣሕዋተይን ኣሓተይን፣ ሓደ ናይ ቤተ ክርስቲያን ቅዱስ፣ ቅዱስ ጎርጎርዮስ ዓቢ ዝበሃል እንታይ ይብል? ኣብ ግላዊ ሱባኤ ዶ ክትኣቱ ደሊኻ? እውን ናብ ልብኻ እቶ ይብል። ግላዊ ሱባኤ ዶ ክትለማመድ ደሊኻ? ኣብ ውሽጥኻ እቶ። ኢንተሪዮር ሰልፍ ንብሎ ኣሎ። ውሽጢ ኩነታትካ ምምርማር፣ ናብ ልብኻ ምእታው። ኣብ ልብና ምእታው እንታይ ንምርካብ እዩ እንተበልና፣ መልሱ እንልውጦን እንልወጥን ኣብ ልብና ብምእታው ጥራሕ እዩ። ክንልወጥ ንደሊ ኣለና፣ ንልውጦ ነገር እውን ኣለና። ኣብ ውሽጥና ምስ ኣተና ኢና ንፍትሾ። ኣብ ውሽጥና ክንፍትሽ እምበኣር ግላዊ ሱባኤ ጾምን ጸሎትን ዘለዎ ንዝተወሰነ መዓልታት ምስ እግዚኣብሔር ጥራሕ ንዛረበሉ ተዓጺና። እወ ቃል ኣምላኽና እውን እንታይ ይብል? እወ ምስ እግዚኣብሔር ብጸሎት ዶ ክትራኸብ ደሊኻ? ተዓጾ፣ ገዛኻ ዕጾ፣ እወ እዛንካ ዕጾ፣ ኣዒንትኻ ዕጾ፣ ኣካልካ ዕጾ፣ ኩሉ ዕጾ እሞ ምስ እግዚኣብሔር ኣምላኽካ ተዛረብ። እቲ ብስውር ዝረኽበካ ኣምላኽካ ብግህዶ ክፈድየካ እዩ እናበለ ይዛረበና። ግላዊ ሱባኤ ዕላምኡ ለውጢ ህይወት ንቅድስና እዩ። እንልውጦ ክንፈልጥ ኣድላይ እዩ። ኣብ ግላዊ ሱባኤ እንኣትወሉ ቀንዲ ዕላማና ከምቲ ኣብ ገዛና ዘሎ ኣቕሓ ኣጸቢቕና ንፈልጦ፣ ከምኡ ኸዓ ኣብ ልብና ኣቲና ክንፍትሽ ነቲ ዘየድሊ ካባና ክነርሕቕ ንማለት እዩ። ከማኡ ክንኮኖ ዝግብኣና ክንኮኖ፣ ዘሎናዮ ኸዓ ዝያዳ ኣተባቢዕና ክንነብሮ፣ ነዚ ኣለሊና ምእንቲ ክንክእል ምስኡ ክንመላለስን ክንላለን ዝሕግዝ ግላዊ ሱባኤ ኢልና ንጽውዖ። ጎይታና የሱስ ክርስቶስ ብዛዕባ መንግስቲ ሰማያት ክዛረብ ከሎ እንታይ ይብልሲ? መንግስቲ ሰማያት ቀሪባ እያ እሞ ተነስሑ ብወንጌል እመኑ ይብል። ተልእኮና ማለት ወይ ስራሕና እንታይ እዩ? ንለውጢ፣ ለውጢ ንንስሓ፣ ንስሓ ንተሓድሶ፣ ክንልወጥ፣ ክንንሳሕ፣ ክንሕደስ። ነዚ ክንገብር ከዓ ሓደ ተልእኮ ኣለና። እዚ ተልእኮና ከዓ ናይ ግልና ሱባኤ ብምእታው ኣብ ልብና ኣቲና ከዓ እንልውጦን ክንልወጦን እንደልን ፈቲሽና፣ እቲ ምስ እግዚኣብሔር ዘይከይድ ቆሪፅና፣ እቲ ምስ እግዚኣብሔር ዝኸይድ ኣተባቢዕና ሓድሽ ህይወት ብክርስቶስ ክንነብር ዕድም ኣለና። ነዚ ንምድላይ ንምግባር እዩ ኩሉ ግዜ ኣብ ህይወትና ግዜና ሰዊእና ክነወፍዮ ዝግብኣና ነገራት ኣሎ። እዚ ከዓ እቲ ግላዊ ሱባኤን ጸሎትን፣ ናይ ጾምን ጸሎትን ተጋድሎ ህይወት ዝበልናዮ። ኣብ ልብና ክንኣቱ ንዕደም ኣለና። ስለምንታይ ኣብ ልብና ክንኣቱ ንደሊ ዘለና? ልብና ማሕደር መንፈስ ቅዱስ ስለ ዝኾነ እዩ። ቀዳማይ ቆሮንቶስ 3:16 ኣምላኽ ዝነብሮ ቤት ስለ ዝኾነ። ስለዚ ምስቲ ኣብ ውሽጥና ዘሎ ክንዋሳእ ናብ ውሽጥና ክንኣቱ ኣለና። ናብ ውሽጥና ክንኣቱ ከዓኒ ህድእ በሉ እሞ ኣነ ኣምላኽ እየ፣ ኣምላኽ ምዃነይ ኣስተብህሉ ስለ ዝብል ኣብ መዝሙር 37፣ ኣብ መዝሙር 34 ኣብ ክልቲኡ ናብ ውሽጥና ኣቲና እግዚኣብሔር ንክንፍትሽ ምእንቲ ንክእል እዩ። ስለዚ በዚ ሓሲብና ከምቲ ቅዱስ ጳውሎስ ንህይወቱ ዝሓታ ማለት ኣብ ሮሜ 6:12 ሓደ ሕቶ የልዕል። ንሕናስ ኣብ ትሕቲ ጸጋ ዲና ዘለና? ኣብ ትሕቲ ሓጢኣት ኢና ዘለና? ያ ኣይፋልናን፣ ኣብ ትሕቲ ጸጋ ኢና ዘለና። እታ ጸጋ እቲኣ ኸዓ ብየሱስ ክርስቶስ ብምእማን እትርከብ እያ። እዚኣ ኸዓ ዘለኣለማዊ ህይወት እተውርስ እያ። ነዛ ዘለኣለማዊ ህይወት ንምውራስን ኣብ ክርስቶስ እትርከብ ጸጋ ንምስታፍን እምበኣር ኣብ ግላዊ ሱባኤ ኣቲና ንልብና ምስ ኣምላኽ ክዘራረብ ክንለማመዶ ኣለና። ጸሎትና ብግዜኡ ዝምለስ ምዃኑ ፈሊጥና፣ ጸሎት ማለት ርክብ ምስ እግዚኣብሔር ምዃኑ ተረዲኡና ምስ ኣምላኽ ፍሉይ ዕርክነት ክነጋጥም የድልየና። ኣብ ዝሓለፈ ጉዕዞና ዕቤት ኣርኢና ዶ ወይስ ኣየርኣናን ኢልና ክንሓስብ የድሊ። ኩሉ ግዜ እናገምገምካዮ እናኸለስካዮ እትኸይድ ህይወት ኩሉ ኣብ እግዚኣብሔር ክብሪ እዩ ዝህበካ። ቅዱስ ጳውሎስ ብዛዕባ እዚ ማዕዳ ኣለዎ። ኣብ እግዚኣብሔር ክንቅርብ ካብ ዝዕንቅፁና ነገራት ኩሉ ምስ እግዚኣብሔር ግዜ ዘይምምዳብ እዩ። ግዜ ክህልወካ ግዜ ዘይምምዳብ እዩ እቲ ሓጢኣት ዝመፅእ። እግዚኣብሔር ዝኸውን ግዜ እንተ ደኣ ኣለና ኮይኑ፣ እግዚኣብሔር ካብቲ ንሕና ዝመደብናዮ ግዜ እሙን ኮይኑ ስለ ዝመፅእ፣ ነቲ ንደልዮ ዘለና ህይወት ብምሉኡ ከተባብዓና ይኽእል እዩ ማለት እዩ። እዚ ህይወት እዚ ዝያዳ ዝርድኣና ኣሕዋተይን ኣሓተይን፣ ነፍሲ ወከፍና ብፍላይ ኣብዚ ዓመተ ኢዮቤል እዚ፣ ኣብ ዓመተ ምሕረት፣ ኣብ ዓመተ ምሕዳስ ናይ ግላዊ ሱባኤ ዝኸውን መዓልቲ መዲብና፣ ተሰናዲና፣ ፕሮግራም ኣውፂና፣ ኣብ ዝቐርበና ኣብያተ ክርስቲያን ድዩ፣ ኣብ ቤትና ድዩ፣ ኣብ ሓደ ጽምው ዝበለ ቦታ ድዩ፣ ምስ መጽሓፍናን መዛሙራትናን ሒዝና ኣብኡ ከይድና ናይ ግላዊ ሱባኤ ጌርና፣ እግዚኣብሔር መሓሪ፣ ሓዳግ ሓጢኣት፣ ደምሳሲ በደል፣ መፍቀሪ ንስሓ፣ ኣቦ ኩሎም ሓጢኣተኛታት ምዃኑ ተረዲኡና፣ ንገዛእ ርእስና ምሕረት ጌርና ንኻልኦት ምሕረት ክንገብር፣ ምስ ኣሕዋትናን ኣሓትናን ዕርቂ ክንገብር፣ እግዚኣብሔር ዝደልዮ ዘሎ ብሓቂ ንዕኡ ክንክተል፣ ብወዱ ብየሱስ ክርስቶስ ዝሃበና ዘለኣለማዊ ጽድቂ ክንፈልጥ፣ ናይ ግላዊ ሱባኤ ዝያዳ ንለማመደሉ ቅዱስ እዋን ይእወጀልና ኣሎ። ነዚ ብሓቂ ሎሚ እንጥቀመሉ ዘለና ኣብነት ቅዱስ ጳውሎስ እዩ። ብሓቂ ንክርስቶስ ምእንቲ ክረክብ ነቲ ኩሉ ዝነበሮ ኣረኣእያኡ፣ ርድኢቱ፣ ሓሳቡ፣ ስምዒቱ፣ ፍልስፍናታቱ፣ ፍልጠቱ፣ ክእለቱ ገዲፉ ንክርስቶስ ምእንቲ ክረብሕ ንኩሉ ዓለም ረብሓታት ኢሉ ዘቕረበለይ ከም ጓሓፍ ክቆጽሮ ኣለኹ። ኣነ ናይ ክርስቶስ እየ። ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ። ስለዚ ብህይወት እንተነበርኩ ወይ እውን እንተሞትኩ ናይ ክርስቶስ እየ። ከመይ ክርስቶስ ጎይታ ሕያዋንን ሙታንን ኮይኑ ተንሲኡ ኣኽቢሩኒ እዩ ኣብ ምባል በጺሑ። ስለዚ ኣብ ልብና ምስ ኣተና ኢና ፍልጠት ኣምላኽ እንረክብ፣ ጎደና ኣምላኽ እንፈልጥ፣ ዕቤት ኣምላኽ እንርዳእ፣ ምሕረት እግዚኣብሔር እነስተማቕር፣ ፈውሲ እግዚኣብሔር እንቐስም፣ ቡራኬ እግዚኣብሔር ከዓ እንለማመድ። ስለዚ ቅዱስ ጎርጎርዮስ ኣብ ልብና ክንኣቱ ዝግድደና ዘሎ ልብና ናይ ኩሉ መዝገብ ስለ ዝኾነ ክንፍትሾ ይግብኣና። ክኸውን ይኽእል። መኻዚኖ ቃል እግዚኣብሔር ክኸውን ይኽእል። መኻዚኖ ዓለም ስጋ ሰይጣን ክኸውን ስለ ዝኽእል ነቲ ልብና ኣቲና ክንፍትሾ፣ ናብ ልብና ኣቲና ክንሪኦ ከለና ምስ እግዚኣብሔር ዘለና መንገድታት ክንመዝንን ነቲ ካባና ዘይረብሕ ነገር ክንኣልዮ፣ ምስ እግዚኣብሔር ከዓ ዕርቂ ክንፈጥር ኮይንና ግላዊ ሱባኤ ክንለማመድ የድልየና። እዚ ግላዊ ሱባኤ እዚ ዕላምኡ እንታይ እዩ? መንፈሳዊ ህይወት ክንነብር ወይ እውን ዕቤት ክነርኢ እዩ ዝዕድመና። ምስ ጳውሎስ ከምቲ ኣቐዲመ ዝበልክዎ ዕቤት እናረኣኻ ትኸይድ ከም ዘለኻ ኣብ ኩሉ ይፈለጥ እዩ። ስለዚ ዕቤት ነርእየሉ ጉዳይ ኣብ ሱባኤ ክንኣቱ፣ ስለዚ ሱባኤ ንኾነሉ እዋናት እዩ ክበሃል ይኽእል እዚ ዓመተ ኢዮቤል እዚ። ነዛ ምድራዊት ህይወትና ክንዓጹ እንከለና፣ ነታ ሰማያዊት ክንከይድ እንከለና ቅር ዘብለና እንተ ደኣ ኣልዩ፣ ነቲ ቅድስና ፍጽምና ዘይበጻሕናዮ ናይ ወቐሳ ሕልና ምእንቲ ከየጋጥመና ኣብ ልብና ክንኣቱ የድሊ። ናይ ወቐሳ ሕልና ከየጋጥመና። እዚ ናይ ወቐሳ ሕልና ድሕሪ ኣጋጢሙና ከይድና ምስ እግዚኣብሔር ክንዕረቕ እንተ ደኣ ክኢልና፣ ኣብ ግላዊ ሱባኤ እንተ ደኣ ኣቲና፣ ህይወትና ተሓዲሱ ብበረኸት ዘንጀርብብ ህይወት ክንነብር ክንጅምር ኢና። ኣብ ልብና ኣቲና ቦታ ከነጣጥሕ፣ ብፍላይ ንጸሎትን ኣስተንትኖን ኣብዚ እዋን እዚ ቦታ እንህቦ ምኽንያቱ እንተ ደኣ ኣሎ ኮይኑ፣ ካብ ናይ ሱባኤ ሓደ ነገር፣ ዋና ነገር ተመስጦኣዊ ኣምልኾ ምስ ተለማመድና፣ ካብ ደረጃ ንስሓ ሓሊፍና ናብ ደረጃ ተመስጦ ክንበጽሕ ንኽእል። እዚ ብህይወት ክርስትና ብሓፈሽኡ ዝበሃል። ነዚ ቅዱስ ጳውሎስ ኣብ ግዜ ሱባኤኹም ዘይግዙር ስጋን ዓለማዊ መንፈስን ከተርሕቑ ፈውሲ ክትረኽቡ ጸዓሩ ዝብለና ዘሎ። ሓደሽቲ ሰባት ክንከውን፣ ትማሊ ምስ ክርስቶስ ዘለዉ ንሳቶም ሓደሽቲ ፍጡራት እዮም። ከመይ እቲ ብሉይ ሓሊፉ እንሆ ሓድሽ ኮይኑ ዝብል። እዚ ኣብ ልብና ኣቲና ንልብና ተፍትሽ ኩሉ ነገር ክንገብረሉ እንከለና ምስ እግዚኣብሔር ሓቢርና ንስራሕ ኣሎና ክንብል ንኽእል ኣለና ማለት እዩ። ብክርስቶስ ኣሕዋተይን ኣሓተይን፣ ንኣኺና ጎይታና የሱስ ክርስቶስ ዕላምኡ ኣይተለወጠን፣ ንኹሉ ሰብ ከድሕን። ስለዚ ክንድሕን ምስ እግዚኣብሔር ሓቢርና ክንሰርሕ እምበር ወትሩ ግዜ ንጸሎት ዝኸውን ዝተወሰነ ግዜ ኣብ ኣባይትና ድዩ ኣብ ካልእ ንፈልጦ ቦታታት ክህልወና እንተ ደኣ ክኢሉ ንባብ ቅዱስ መጽሓፍ ብስሩዕ ከነንብቦ፣ ጸሎተ መቑጸርያ፣ ኣስተንትኖ፣ ሱቕታ፣ እግዚኣብሔር ክዛረበካ ጸኒሕካ ምስማዕ፣ መዝሙር ምስጋና፣ መዝሙር ህድእ ዝበለ፣ መዝሙር ንስሓ፣ መዝሙር ልመና፣ መዝሙርን ኣስተንትኖ ዝእቱ ክንለማመድ ኣብ ኣባይትናን ኣብ ኩሉ ቴክኖሎጂካዊ ኣጠቓቕማናን ነዚታት ክንሓስቦን ክንርድኦን እግዚኣብሔር ይዕድመና ኣሎ። ስለዚ መፍትሕ ናይ ህይወትና ባዕልና ስለ ዝኾንና ኣብ ውሽጢ ልብና ኣቲና ክንለማመድ ቅዱስ ጎርጎርዮስ ዓቢ ይብለና ኣሎ። ናብ ልብኹም እተዉ ይብለና ኣሎ። ናብ ልብና ምእታው ከዓ ንመንፈሳዊ ዕቤትና ክሳብ ደረጃ ክንደይ ሰጒሙን ኣይሰጒሙን ንኽንመምን ስለ ዘኽእለና፣ እዚ ግላዊ ሱባኤ እዚ ሰባት ክለማመዱ ዝግብኦም ህይወት ምዃኑ እዩ ዘነጽር። ሓቀኛ መዐቀኒ ወይ ከዓ ሓቀኛ ሚዛን ሓደ ክርስትያን ንኻልኦት ኣብ ምግልጋል ዘለዎ ክእለትን ተበላሓትነትን ዝተመሰሰ ጥራሕ ኣይኮነን። እንታይ ደኣ ነቲ መንፈሳዊ ሓይላት ንቅድስና ክርስትያን ዝሰርዕ ከይርስዖ ምቅላስ ማለት እዩ። እዚ ክእለትን ብልሓትን ጥራሕ ኣይኮነን ኣብ ህይወትና ዘድልየና ዘሎ። መንፈሳዊ ሓይላት፣ ተስፋ፣ ፍቕሪ ክህልወና ክኽእል፣ እምነት ዝተነጠቕና ሰባት ክንከውን ክንክእል ኣብዚ ፍጻመ ኣብጽሓና ዝኽእል ንሱ እዩ። ቅድስና ክርስትያን ንገዛእ ርእስኻ ኣብ ምሕዳግ ተመስሪቱ በቲ ክርስቶስ ካባይ ተምሃሩ ዝብለና ብሩህ ትምህርቲ ብኡ ዝተቐየርና ክንከውን ኣብ ቅድሚ ክርስቶስ ብትሕትና ዝተመላለስና ሰባት ክንከውን የድሊ። ቅድስና ምእንቲ ገዛእ ርእስና ጥራሕ ዘይኮነ ምእንቲ ህዝበ ክርስትያን ካልኦትን ስለ ዝኾነ ኣብ ዓሚቕ ትምህርቲ ክርስቶስ ኣቲና እግዚኣብሔር ንዝህበና ድምፅታት ክንሰምዕ ከምቲ ሳሙኤል ኣብ መወዳእታ ድምፂ ናይ ጸዋዒኡ እግዚኣብሔር ዝተላለየ ንሕና እውን ኣብ ጸሎት ሱባኤ ግላዊ ምስ ኣተና መወዳእታ ንእግዚኣብሔር ንብሎ እንተ ደኣ ሃልዩ ኮይኑ እወ ባርያኻ ይሰምዕ ኣሎ እሞ እግዚኣብሔር ንዓይ ንህይወተይ ትብሎ እንተ ደኣ ኣለካ ኮይኑ ተዛረብ፣ እሰምዓካ ኣለኹ ክንብሎ ከምቲ ዘማሪት እውን ዝበለቶ እወ ተዛረበኒ ክሰምዓካ ሓለፋ ኣለዎ ቃልካ ዝበለቶ በዚ መስመር እዚ ዝተለማመድና ክንከውን የድልየና። በዚ መሰረት ኣብ መዓልታዊ ህይወትና ዝጠቕሙና ሓደ ሓደ ሓሳባት ወይ ጸጋታት ክንርኢ ዘስርሓና ጸጋ መጀመርያ መዓልታዊ ጸሎት። ሓደ ወዲ ክርስትና ክብሪ ጸዋዕታኡ ንምሕላው ግቡእ ንኽፍጽም ዘኽእሎ መዓልታዊ ጸሎት እዩ። ጸሎት ካብ ምልኣት እምነት ዝፍልፈለ እዩ። ጸሎት ሓቀኛታትን ብትሕትና ናብ እግዚኣብሔር ዝተወፈና ሰባት ክንከውን ነቲ ድሩት ዓቕምና ፈሊጥና ኣብ መዓልታዊ ጉድለነታትናን ሕመቕናን ኣብ ቅድሚ እግዚኣብሔር ኮይንና ገዛእ ርእስና ክንፍትሽን ንኣምላኽና ክንልምንን ዘኽእለና ዓቢ መሳርሒ እዩ። በዚ ጸሎት ማለት መፍትሕ መንግስተ ሰማያት ምኽፋት ማለት እዩ። ሰማያት እንተተኸፊቱ ከዓ ምሕረት እግዚኣብሔርን በረኸት እግዚኣብሔርን ዝመፀና ማለት እዩ። ካልኣይ መዓልታዊ ኣስተንትኖ ናይ ሱቕታ ግዜ ማለት እዩ። ኣብ ውሱን ሰዓት ነፍሲ ወከፍ ክርስትያን ኣብ መንፈሳዊ ኣስተንትኖ ክጽመድ የድልዮ። ምኽንያቱ ክርስቶስ ንቑሑ ጸልዩ ኣብ ልብኹም እተዉ ስለ ዝብለኩም፣ ኣብ ፈተና ከይትወድቁ ንቑሑ ጸልዩ። ስለዚ ምንቃሕ ማለት ምስትንታን ማለት እዩ። ክተስተንትን እንተ ደኣ ክኢልካ ከዓኒ እቲ ዘዋፅኣካ መንገዲ ንክትሓሪ ኣምላኽ ኣብ ኣእምሮኻ ሓሳባት ተኪኡ የለማምደካ ማለት እዩ። ካልእ ንህይወትና ኣብ ናይ ግሊ ሱባኤና ክጠቕመና ዝኽእል እንታይ እዩ እንድሕር ኢልና መዓልታዊ መንፈሳዊ ንባብ ቅዱስ መፅሓፍ ክኸውን ይኽእል፣ ህይወት ናይ ክርስትያን ክኸውን ይኽእል፣ ናይ ቅዱሳን ኣብነት ክኸውን ይኽእል፣ ትምህርቲ ቤተክርስትያን ክኸውን ይኽእል። መዓልታዊ ኣንቢብና ንህይወትና ዝሕግዝ መዳያት ክንገብር ክንክእል ኣለና። እዚ ንኣስተንትኖና ሓገዝ እዩ ዝህብ። ንባብ ንኣስተንትኖና ጥዑይን ብሩህን ናይ ትምህርቲ ቤተክርስትያን ኣብ ውሽጥና ንክንሃንፅ ዝሕግዘና እዩ። እቲ ካልእ መዓልታዊ ናይ ሕልና ምርመራ፣ examination of conscience ዝበሃል እዩ። ሓደ ካብቲ ንቅድስና ኣድላይ መጋበሪ እዚ እዩ። ብመንፈሳዊ ንባብን ኣስተንትኖን ዝረኸብናዮ ኣብ ግብሪ እናውዓልና እንፍፅመሉ መምዘኒ እዩ። በዚ ንመዓልታዊ ፃዕርታትና ናብ ቅድስና ገፅና ዘቃንዕ ሓይሊ ከዓ እዩ። ስለዚ ዝኸበርኩም ኣሕዋትን ኣሓትን መዓልታዊ ፀሎት፣ መዓልታዊ ኣስተንትኖ፣ መዓልታዊ መንፈሳዊ ንባብ፣ መዓልታዊ ናይ ሕልና ምርመራ ንገብር እንተ ኮይንና በብቁሩብ እናዓበና ክንከይድ ከም ንኽእል በዚ ክንጠራጠር የብልናን። እግዚኣብሔር ከዓ በዚ ክሳብ ክንደይ ከም ዝኸብር ክንሓስብ የድሊ። ኣብ መወዳእታ እምበኣር ቅዱስ ዳዊት ኣብ መዝሙሩ እንታይ ይብለና? እቲ ዓቢ ንጉስ ክኣቱ እሞ ኣቱም ደጌታት ጋህ በሉ፣ ልብኹም ክፈቱ፣ ሕልናኹም ኣንጽሑ፣ ህይወትኩም መርምሩ፣ ንስሓ ግበሩ እናበለ ኣምሪሩ ዝወቕሰና ሓሳባት ብክርስቶስ ተመሪሕና ክንርድኦን ክንውስኖን ይሓተና ኣሎ። ስለዚ ኣቱም ኣፍ ደጌታት ጋህ በሉ፣ ከመይ እቲ ዓቢ ንጉስ ክኣቱ እዩ። ስለዚ እግዚኣብሔር ኣብ ውሽጥና ክኣቱ፣ ኣብ ውሽጥና ክመላለስ፣ ልብና ክንምርምር፣ ልብና ክንከፍት፣ ሕልናና ክነንጽሕ፣ ህይወትና ክንምርምር፣ ኣብ መወዳእታ ከዓ ንስሓ ኣቲና ምስ እግዚኣብሔር ክንዕረቕ እሞ ከምቲ ቅዱስ ጳውሎስ ምድረ በዳ ሱባኤኡ ምስ ወዲኡ ምስ መፀ ንክርስቶስ ክምስክረሉ ክሳብ መወዳእታ ብትብዓት እውን ንክርስቶስ ብህይወቱ ብሰማዕትነት ዝመስከሩ ንሕና እውን ኣብዚ ምድሪ እዚ ንእግዚኣብሔር ኣኽቢርና ምእንቲ ክንሓልፍ ክንክእል ተሪፉ ዘሎ ዘመንና ቅብኣት ዘለዎ በረኸት ዘለዎ ምእንቲ ክኾነልና እወ ንእግዚኣብሔር ክፉታት ክንከውን እዚ ግላዊ ሱባኤ እዚ ክንለማመድ የድልየና። ኣብዚ ግላዊ ሱባኤ እዚ ከዓ ኢና መንፈሳዊ ህይወትና ዝዓብን ንእግዚኣብሔር ዝያዳ እንፈልጦን ብሓቂ ክንፍወስን ክንሕደስን እግዚኣብሔር ካብ ሓቂ ምሕረቱ ካብ ዘለኣለም ንዘለኣለም ውሉድ ወለዶ ምዃኑ ዝርዳእና እቲ ንሕና ንፈልጦ ኣምላኽ ከዓ ከምቲ ኣብ ዕብራውያን 13:8 ዘሎ ትማልን ሎምን ንዘለኣለም ኢየሱስ ክርስቶስ ንሱ እዩ። ዘይልወጥ ዘይቅየር ኣምላኽ እዩ እሞ እቶም ንሕና ተቐይርና ተለዊጥና ዘለና ብካልእ ኣተሓሳስባ ኣብ ክርስቶስ ንወዳእ እምበር ብካልእ ኣተሓሳስባ ከይንተዓሽሽ ምእንቲ ኣብ ቅዱስ ሱባኤ ኣቲና ንህይወትና መርሚርና መንፈሳዊ ዕቤትና ክንሕልዎን ኣብ ግቡእ ክነብፅሖን እግዚኣብሔር ኣምላኽና ቅዱስ ፍቓዱ ይኹነልና። እግዚኣብሔር ዝተመስገነ ይኹን። ንኹልኻትኩም።